ከመይ, and welcome to one of the world's least visited countries, Eritrea. ኣብ ዝሓለፈ እዋን ናብ ኣስመራ በጺሐ ኣስመራ ኣርእየኩም ነይረ። ሕጂ ኸኣ ንባጽዕ ወሪደ ኣለኹ። ሰላም፣ እንቋዕ ብደሓን ናብ ቻነለይ መጻኹም። ሎሚ ኸኣ ኣብ ዓለም ብብዝሒ ሰብ ዘይበጽሓ ሃገር ንኤርትራ ባጽዕ ከተማ ከርእየኩም እየ። ሰላም ምክትታል። ኤሪትራና፣ ኤሪትራና፣ ወላዕባና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዕባና። ምብጻሕ ኣስመራን ከባቢኣን፣ ከምኡውን ባጽዕን ከባቢኣን ዝብል፣ ፓርት 1፣ ፓርት 2 ሰሪሕለ ነይረ። መጀመርታ ምብጻሕ ኣስመራ ስለ ዝፈተኹሞ፣ ሕጂ ኸኣ ምብጻሕ ባጽዕ ዝብል ናይ መጨረሽታ ዙር ኣብ ኤርትራ ክገብር እየ። ሰናይ ምክትታል። እዚ እትሪእዎ ዘለኹም መንገዲ ሓዲድ ብግዜ ጥልያን ዝተሰርሐ ኮይኑ፣ ኣብዚ ሰዓት እዚ፣ ኣይሰርሕን እዩ። እንተኾነ ግን እቲ ኩሉ ስትራክቸር ወይ ድማ እቲ ህንጻታት ክሳብ ሕጂ ክረአ ይኽእል። ብጣዕሚ ታሪኻዊ ዝኾነ ቦታ እዩ። እዚ መንገዲ ሓዲድን ከባቢኡን እዚ ጎቦታትን ክርኢ ከለኹ ልክዕ ናይ ስዊዘርላንድ እዩ ዝዝከረኒ። ከምኡ እውን ኣብ ሰሜናዊ ኢጣልያ ምሽ ኣርእየኩም ነይረ፣ ትዝክርዎ ዶ ሓደ ኤፒሶድ? ልክዕ ከምኡ ኮይኑ ይስምዓኒ ክብል እዩ ጉዕዞ ቀጺሉ። ብድሕሪኡ ኣብኡ ዝሓልፋ ዝነበራ በጣሓት ርእዩ፣ ደስ ዘብል ቪው እዩ ብምባል ቀጺሉ ናብ መኪንኡ ተሰቒሉ። ኣብዚ ሰዓት እዚ ኣብ መጀመርታ ኣብ ኣስመራ ክዘውር ከሎ ቱር ጋይድ ወይ ድማ ንዕኡ መሪሕዎ ዝኸይድ ኣይነበረን። መንገዲ ባጽዕ ግን ኣዝዩ ነዊሕ ስለ ዝኾነ ንዕኡ ዘርእዮን ዝመርሖን፣ ሰብ ገይሩ እቲ ሰብ ከኣ የርእዮ ኣሎ ማለት እዩ። ስለዚ ጉዕዞ መንገዲ ባጽዕ ይጅምር። ነዚ መንገዲ እዚ ዝመርሖ ዘሎ፣ ዓቢ ሰብኣይ፣ ኣቶ ምሕረትኣብ እዩ ዝበሃል። ነዚ ሳባቲካል፣ ምሕረትኣብ ምባል ኣዝዩ ኣጸጊምዎ፣ ምኽንያቱ ፕሮናውንስ ክገብሮ ኣይከኣለን ጽቡቅ ገይሩ። እንተኾነ ምሕረትኣብ ኢሉ መዓልቲ ክመርሓኒ ኣዝየ ተሓጒሰ እየ ዘለኹ። ብጣዕሚ እንታይ ክጽበ ኣብ ባጽዕ ተሃንጥየ እናበለ ጉዕዞኦም ንባጽዕ ብመኪና ይኸዱ። ኣብ መንገዲ ክንሪኦ ከም ዝጸናሕና፣ እዚ ንኣሽቱ ንኣሽቱ ከተማታት ምሕረትኣብ ከም ዝነገረኒ ማለት እዩ። እቶም ኢጣልያውያን መጺኦም ከለዉ ነንኣሽቱ ከተማታት እሰርሑ ነይሮም። እቲ ዕላማ እንታይ ነይሩ? ነንኣሽቱ ከተማታት ሰሪሖም መንገዲ ፈጢሮም ናብ ኢትዮጵያ ንኽኣትዉ፣ ንኢትዮጵያ ኸኣ ክቋጸርዋ እዩ መደብ ነይሩ። ከም ሓሳቦም ግን ኣይኮነሎምን ኣይሰመረሎምን፣ ከም ታሪኽ ከም ዝምኽረና ወይ ከም ዝሕብረና ማለት እዩ። ማለት ንሓጺር እዋን እዮም ሒዞሞ፣ ንከባቢ 5 ዓመት ገለ ኣብ 1930ታት 20ታት ሒዞማ ክትብል ኣይከኣልን እዩ። ከም ዝረኣኹሞ መንገዲ ባጽዕ እዩ። እዚ ባጽዕ፣ ከተማ ባጽዕ ከኣ ኣቲና ኣለና። ከም ዝረኣኹሞ ባጽዕ ከባቢ 30,000 ዝኾኑ ሰብ ይቕመጦ። እዛ ከተማ እዚኣ ካልኣይቲ ዝዓበየት ከተማ ኣብ ኤርትራ እያ። ብመንጽር ዕቤተን እንተርኢናየን ከኣ ቀዳመይቲ ኣስመራ ኣብ ዞባ ማእከል ማለት እዩ፣ ካልኣይቲ ባጽዕ ኣብ ሰሜናዊ ቀይሕ ባሕሪ፣ ሳልሰይቲ ከረን ሑመራን ዳርጋ ሓደ ዝኾነ ዕቤት ኣለወን። ከረን ኣብ ዓንሰባ ኮይኑ፣ ሑመራ ከኣ ኣብ ጋሽ ባርካ፣ መንደፈራ ኣብ ዞባ ደቡብ፣ ባረንቱ ኣብ ጋሽ ባርካ፣ ዓዲ ቀይሕ ደቡብ፣ ከምኡውን ኤድ፣ ደቡባዊ ቀይሕ ባሕሪ፣ ደቀምሓረ፣ ኣቑርደት፣ ከምኡውን ድባርባ ኣብ ዞባ ደቡብ ዝርከባ ከተማታት እየን። ብጣዕሚ ዘገርም ዓይነት ኩነት እዩ ናይ ባጽዕ። ኣብ ኣስመራ ከለኻ፣ በቃ ላዕሊ ላዕሊ እዩ፣ ሃይ ኣልቲቱድ እዩ። ስለዚ ናይ ከበሳ ነገር እቲ ንፋስ ብጣዕሚ እዩ ጥዑም፣ ብጣዕሚ ደስ ዝብለካ ኩሉ ሃዋህው ናይ ኣስመራ። ባጽዕ ምስ ኣተኻ ግን ጠቕላላ ካብ ኤርትራ ዝወጽኻ ኮይኑ ዝስምዓካ፣ ደሎ ሃሩር፣ ደሎ ሙቐት፣ ብጣዕሚ ፍሉይ ናቱ ኩነታት፣ ግርም እዩ ድብለካ። ሕጂ ባጽዕ ኬድኩም ዘይትፈልጡ እዚ ክበርሃልኩም ኣይክእልን እዩ፣ ግን ክርድኣኩም ብጣዕሚ ሃሩር ነብስኻ እዩ ሳይ ዝገብረካ። ብፍላይ ቀትሪ ንክትንቀሳቐስ ኣይጥዑምን እዩ፣ ከም ገለ እዩ። መብዛሕትኡ ሰብ እውን ብቐትሪ ብዙሕ ኣይንቀሳቐስን እዩ፣ ኣብ ምስይ ምስ በለ ከባቢ እዩ ዝንቀሳቐስ። ናይ ባጽዕ ሃሩር ወላ ሓደ ፍርያት ንክበቁል፣ ሙልሙል ወይ ልሙዕ ዝኾነ መሬት ስለ ዘይኮነ ዳርጋ ብዙሕ ዝበቁል የለን። ማይ ብዙሕ ኣይሃርምን እዩ። ብጣዕሚ ደረቕ ዝኾነ እስታይ እዩ። ክትሪኦ ጽቡቕ ግን ንክትቅመጠሉ ግን ክብል እዩ ገሊጽዎ። ቀጺሉ ኣብ ሓደ ሆቴል ኣትዩ። እቲ ሆቴል ኣብ ባጽዕ ዝነበረ ማለት እዩ። እቱ ምስ በለ እቲ ኩነታት ምስ ረኣዮ ልክዕ በቃ እንታይ ደኣ ናይ ኢጣልያ ዝገደፍዎ ምልክታት ክብል እዩ ተኸቲሉ። ኣብ ውሽጢ እቲ ሆቴል፣ ዝተፈላለየ ናይቲ ህንጻ ኣሰራርሓ ድዩ ገለ ተዓዚቡ ኣብ ሓደ ሲነማ ዝመስል ኣትዩ ርእይዎ። ገሪምዎ ኸኣ፣ ወላ ሓንቲ ዘይተቐየረ ናይ ቀደም ዝመስል ምስሊ ዝሓዘ ሲነማ ይመስል። በቃ ኣብ ደገ ድወፅእ ኢኻ ኢሉ፣ ኣብ ውሽጢ ገዛ ዘይኮነ ከምዚ ሲነማ ዓይነት ዝመስል እዩ ተዓዚቡ። ኣብ ከባቢ ምሸት ክበፅሕ ምስ ቀረበ፣ ከባቢ ሰዓት 4 ማለት እዩ፣ ምሕረተኣብ ሕጂ ንክትወፅእሲ ፅቡቅ ኣይኮነን ዘሎ ኩነታት፣ ንዓኻ እውን ፅቡቅ ኣይኮነን ኢሉ ስለ ዘማኸረኒ፣ ኣነ ነዛ ከተማ ክሪኣ ምሸት ኢና ክንወፅእ፣ ምክንያቱ ምሰይ ምስ በለ መሬት ምስ ዝሓለት፣ ካልእ ትራፍ ፍረሽ ኮይንና ክንወፅእ ወይ ክንርኢ እቲ ዓዲ ንኽእል ኢና። ሕጂ ግን ንጥዕናኻ እውን ኣይፅቡቕን እዩ ኢሉ ስለ ዘማኸረኒ ምኽሩ ሰሚዐ ገዛ ክፀንሕ እየ ሕጂ። ስለዚ ክሳዕ ድምስይ ድብል ክትፅበዩኒ ኢኹም። ሕጂ ሆቴል ናተይ ሩም ኣትየ። ሩመይ ምስ ረኣኽዎ ደስ ኢሉኒ። ምክንያቱ ሓደ AC ኤር ኮንዲሽን ዘለዎ ሩም ረኺበ። እቲ ዝገርመኩም ዋላ ኣብ ኢትዮጵያ ከይደ ከለኹ ኤር ኮንዲሽን ኣይረኣኹን። እቲ ዝነበርኩ ሆቴል ኤር ኮንዲሽን ኣይነበሮን። ስለዚ ኣብ ባፅዕ ኤር ኮንዲሽን ዘለዎ ስለ ዝረኣኹ ብጣዕሚ ደስ ኢሉኒ። ሪፍረሽ ኮይነ። ንፈለማ ግዜ እንጀራ ክጥዕም እየ። እንጀራ ብፀብሒ፣ ሽዑ ምሕረተኣብ ኖ ብዓሳ እዩ ኢሉ ምስ ነገሮ፣ ኦ እንጀራ ብዓሳ ክበልዕ እየ ክብል ተዛሪቡ ማለት እዩ። ናብቲ ቭሎግ ነግረና ኣሎ። ገለገለ። So apparently what some shop owners will do here is they'll be selling coffee right on the street, and it's free. And that's a way to bring you inside. And inside there's often like a bar or something like that. And that's where you're really gonna spend your money. ስምሽ ማን ነው? ስምሽ ማን ነው? ለተንሳኤ። ለተንሳኤ? እወ። ኦኬ። ስምህ ማን ነው? ኬብሮን። ኬብሮን? ኦኬ። ኬብሮን and kind of forgot her name, sorry. As well. Okay. It's the same tradition in both Ethiopia and Eritrea. She heats up the coals to make the coffee, and once it's already smoky, she sends it over to you so you can get like a whiff. It's a tradition. You gotta do it. Now we got the popcorn too. I still don't know how in this culture popcorn and coffee became a thing, but ሰባት ባፅዕ ረኣኹማ ተለኹም ሓደ መዓልቲ ረኣይዋ ኢኹም። እንጀራ ብዓሳ ብጥዕሞ ይግበረና ሓደ መዓልቲ። ኣነ እውን ትምኒት ኣለኒ። ንቐፅል። እዚ ብድሕረይ እትሪእዎ ዘለኹም ህንፃ ብግብፃውያን እዩ ተሃኒፁ። ድሓር ግብፃውያን ምስ ከዱ ከዓ ኢጣልያውያን ሃኒፆሞ ክብል እዩ ዝዛረብ ነይሩ። እንተኾነ ዝኾነ ምድንጋር ከይፍጠር፣ ዝኾነ ኣብ ታሪክ ክትፈልጡ ወይ ክትግደሱ ትደልዩ ሰባት ስለ ዘለኹም ንእሽተይ ታሪክ ክነግረኩም። መጀመርታ ብ1557 ኦቶማን ኤምፓየር ንኤርትራ ሓንቲ ካብቱ ናቶ ግዝኣት ገይርዋ፣ ንከባቢ 300 ዓመት ከዓ ገዚኡ። ብ1865 ከዓ ግብፃውያን ካብዞም ቱርካውያን ንኤርትራ ሒዞማ ማለት እዩ። ካብ 1882 ክሳብ 1941 ኢጣልያውያን ንኤርትራ ገዚኦማ። ኣብዚ እዋን እዚ ከዓ ዝተፈላለዩ ህንፃታት ተሰሪሑ ብኤርትራ። ኣብ 1941 ክሳብ 1951 እንግሊዝ ንኤርትራ ገዚኣታ። ናይ እንግሊዝ ሓደ ነገር ክትፈልጥዎ ዘለኩም፣ የፍርሱ እምበር ኣይሃንፁን እዮም። ብሓቂ ብሓቂ የፍርሱ እምበር ኣይሃንፁን። ኣብ 1952 ክሳብ 1962 ዩናይትድ ኔሽንስ ንኤርትራ ብፌደሬሽን ምስ ኢትዮጵያ ከም ትፅንበር ገይሩ። ዕለት 15 ወርሒ 9 1953 ናይ ኤርትራ ቅዋም ብመንፅር ፌደሬሽን ተፃሒፉ። ተፃሒፉ ኢለ ነዲፉ ኣይበልኩን፣ ምድንጋር ከይፍጠር። ዕለት 1 ወርሒ 9 1961 ቃልሲ ንናፅነት ኣብ ኤርትራ ተጀሚሩ። 30 ዓመት ተቓለስናዮ ንናፅነትና ማለት እዩ፣ ምስ ግዝኣት ደርግ። ብ1962 ወርሒ 11 ዕለት 14 ከዓ ሃፀይ ሃይለ ስላሴ ናይ ኢትዮጵያ ንኤርትራ ከም ግዝኣት ናይ ኢትዮጵያ ገይሩ ከም ሓንቲ ኣውራጃ ክገብራ እዩ ወሲኑ። በምንም ተኣምር እዚ ህዝቢ ኤርትራ ኣይተቐበሎን። ዕለት 24 ወርሒ 5 1991 ኢትዮጵያውያን ወተሃደራት ካብ ኤርትራ ከም ዝወፁ እዩ ተገይሩ። እዚ ከዓ ብቃልሲ 30 ዓመት ማለት እዩ ናይ ኤርትራውያን ናፅነትና ክንረክብ። ዕለት 22 ወርሒ 4 1993 ክሳብ ዕለት 23 ወርሒ 4 1993 ኣብ መጨረሽትኡ ኤርትራውያን ብፌደሬሽን ናፃ ዝኾነት ሃገር ምዃና ከፍልጡ ክኢሎም። ኣብዚ ፌደሬሽን ከዓ 99.98% ንናፅነት ናይ ኤርትራ ሓራ ክትከውን እዩ ሰብ መሪፁ። ማዕረ ክንደይ ኤርትራዊ ንናፅነት ይብህግ ነይሩ በዚ ክትግዘቡ ትኽእሉ ኢኹም። ዕለት 24 ወርሒ 5 1993 ኤርትራ ሃገር ምዃና ኣረጋጊፃ። ዕለት 6 ወርሒ 5 1998 ክሳብ ዕለት 25 ወርሒ 6 2000 ዓመተ ምህረት እቲ ኣብ መንጎ ኤርትራን ኢትዮጵያን ዝነበረ ብሰንኪ ባድመ ውግእ ተኸፊቱ ተወዲኡን። ዕለት 12 ወርሒ 4 2002 ኣብ መንጎ ኤርትራን ኢትዮጵያን ዝነበረ ናይ ባድመ ጉዳይ ውሳኔ ተወሲኑ፣ ባድመ ናይ ኤርትራ ምዃኑ ከዓ ተወሲኑ። እዚኣ ሕፅር ዝበለት ታሪኻ ነይራ። ስለዚ ናብቲ መደብና ንመለስ። ኣብ ዝተፈላለየ ዝኸዶ ቦታታት እቲ ዝነበረ ዝፈረሰን ህንፃውቲ እንዳረኣየ፣ እዚ ዝፈረሰ ገዛውቲ ብሰንኪ ናይ ቃልሲ ኤርትራ ኢትዮጵያ ዝነበረ ውግእ ዝኾነ እዩ። ኤርትራ ከዓ ንእሽተይ ሃገር ስለ ዝኾነት እቲ ምህናፅ ስራሕ ሕጂ እዩ ዝካየድ ዘሎ እዩ ዝብል ዘሎ። ድሕሪኡ ኣብ ጉዕዝኡ ገለገለ ቻይናውያን ናይ ቻይና መንግስቲ ዘምፅኦም ሰራሕተኛታት እዩ ረኺቡ። ኣብዚ ከዓ ክዕለን ጀሚሩ። እቲ ዝገርም ነገር፣ ቋንቋ ቻይና ማንደሪን ይዛረብ እዩ። ስለዚ ብማንደሪን እዩ ኣዕሊልወን። እንታይ ትገብራ፣ እንታይ ደኣ ትሰርሓ፣ እንታይ ትገብራ ኣብዚ ክብል እዩ ኣዕሊልወን። ከም ዝሰርሓን ብስራሕ ከም ዝመፃን እየን ነጊረንኦ። ኣሜሪካ በፂሐን ከም ዘይፈልጣ ኣዕሊለንኦ ማለት እዩ። ቀፂሉ ጉዕዞ ንባፅዕ እዩ ርእይዋ። ቀፂሉ ኣብ ሓደ እንዳ ሻሂ ኣትዩ፣ ማማ ለተንስአ ትበሃል እያ ረኺባቶ። ማማ ለተንስአ ጥዑም ቡን ኣፍሊሓ ቡን ኣስትያቶ ኣመስጊኑ ተሓጒሱ ደስ ኢልዎ ከዓ መንገዱ ቀፂሉ። ብፀብፃብ ዓለም እንተርኢና ኤርትራ ሓንቲ ካብተን ዝደኸያ ሃገራት እያ። ሓንሳብ ፅንሑ ኣይትፍረዱኒ፣ ካብ ዘንበብክዎ እየ ዝነግር ዘለኹ። እንተኾነ ግን፣ መብዛሕትኡ እቲ ህዝቢ ነቲ ናይ ቡምባ ማይ ወይ ድማ ካብ ዝኾነ ሓፅብታት ኣምፂኡ ማይ ክሎሪን ኣእትዩ እዩ ዝጥቀም። እዚ ካብ ትዕዝብተይ እየ ዝገልፅ ዘሎ። ሓደ ነገር ኣነ ዝምንዮ ነገር እንተ ደኣ ሃልዩ፣ ኣብ መንጎ ኤርትራን ኢትዮጵያ፣ ኣብ መንጎ ኤርትራን ትግራይን ዝነበረ ውግእ ካብ ዘቋርፅ፣ ካልእ ትረፍ እቲ መንግስቲ ኣብ ሚሊታሪ፣ Craziest thing about this place is the war with Ethiopia was 30 years ago. At least the fighting in Massawa was 30 years ago. But this place looks like more of a war zone than Tigray did when I was just there. The war in Tigray was last year. These piles of rubble right here are actually from destroyed houses from 30 years ago. Hi. Oh, how do you take the water? Oh, water comes from here. Bomba. Bomba. Oh, okay. And then you clean? Yeah. Okay. Statistically, Eritrea is one of the poorest countries in the world. Not making a value judgment on that. But I was told that most people here don't even buy bottled water. They just get water from the tap or stream, put some chlorine in it, and drink it like that. And it's just crazy to think, going back over 100 years ago, these buildings, they were owned and lived in by rich businessmen from Italy. Before that, rich businessmen from the Ottoman Empire. And now, most of them are abandoned. Right. Now it's Eritreans who live in them, which is a good thing. But man, my guide told me this place used to look very different. Has a really weird kind of beauty though. ኣብ ዘውፅኦ ዝነበረ ገንዘብ ኣብቲ ሃገር ከጥፍኦ ምዃኑ ኢለ እየ ዝኣምን። እዚ ከዓ ሓደ እቲ ሰብ እቲ ህዝቢ ሰላም ይረክብ ዝብል ኣተሓሳስባ እዩ ዘለኒ። ሓደ ነገር ክንፈልጦ ዘለና ኢትዮጵያ ናይ ኤርትራ ወደብ ክትጥቀመሉ እያ ዝደሊ። ብብዝሒ ህዝቢ እንተ ደኣ ርኢናዮ ወይ ተመልኪትናዮ። All right, back in Asmara, the capital city. That's a sign advertising condoms. Eritrean condoms. It's been a very interesting trip, I got to say. I think it's been one of my favorites all year. In spite of having basically no Wi-Fi and no access to foreign currency. Literally, you have to bring all the money that you're going to use into the country. There's no ATMs. With that said, maybe things are getting better. If the number one concern of Eritrea was that Ethiopia was going to invade them, well, there's currently a big truce between Ethiopia and Eritrea. And Mehmet, I think I'm pronouncing that right, my guide, says that changes are on the way. It's becoming easier to get an internet connection in your home, although I haven't seen that anywhere personally. Supposedly, ATMs will be coming to the country soon. And most importantly, for anyone watching this, It's getting slowly easier to get a visa for Eritrea and come and travel here. 你好。你好。 Still can't get over it. Like, on average, the only foreigners that Eritreans will see are, like, Chinese workers. So now they've started thinking that every foreigner is Chinese and they speak Chinese. Oh, this country. Anyway, I don't know how to end this video. Eritrea is complex. I guess I'll see you somewhere else in the world. Maybe another country in Africa, or maybe outside of Africa. Not really sure. See you next time. Ciao. ስለዚ ከም ብዝሒ ህዝቦምን ከምቲ ወደብ ዘይብሎምን ክንርኢ ከለና ብጣዕሚ እዩ ዝገርም። እንተኾነ እዚ ናይ ወደብ ጉዳይ ኣዝዩ ሰፊሕ ጉዳይ ስለዝኾነ ክገድፎ እየ። ኣብዚ ግን ኣነ እውን ንእሽተይ ርእይቶ ኣላትኒ። ኢትዮጵያ ዓብያ ማለት ባሕሪ ይግባኣ ማለት ኣይኮነን። ኢትዮጵያ ዓብያ ናይ ኢትዮጵያ ሽግር እዩ። ኤርትራ ንኢሻ ናይ ኤርትራ ሽግር እዩ። ናይ ኤርትራ ባሕሪ ንኤርትራ ይምልከት። ናብ ሳባቲካል ንመለስ። ከም ዝረኣኹሞ ባፅዕ ደስ ኢሉኒ፣ ኢንጆይ ገይረዮ። እንተኾነ ግን ሕጂ ንምምላስና እዩ። ነዊሕ ከይከዱ ኣብ መንገዲ መኪና ተበላሻቶም፣ መኪና ተበላሻቶም ክዕርይዋ ስለ ዘይከኣሉ ኣፀጊዖማ። ኣነ ክምለስ ስለ ዘለኒ መብራህቱ ሒዝኒ ነስመራ እዩ ተመሊሱ። ሚኒባስ ክንወስድ ከዓ ወሲና። ኣብዚ ማራ እዩ ተደኒቑ። ሓደ መንእሰይ ብጣዕሚ ረሲኖም ስለ ዝነበሩ ኮፍ ኢሎም ከለዉ ማይ ኣብ ርእሶም ገይሩ ከም ዝዝሕሉ እዩ ገይሮም። ሳባቲካል በዚ ብጣዕሚ ተደኒቑ፣ ምክንያቱ ከምዚ ዓይነት ዝገብር ህዝቢ ርእየ ይፈልጥ እየ ብምባል ማለት እዩ። ደስ ኢሉኒ ተሓጒሰ ክብል እዩ ከዓ ገሊፅዎ። እዚ ሪፍሬሽ ምስ ኮነ ከዓ ግድን እዩ ላዝም ሓሓንቲ ቢራ ወሲዶምላ። ብድሕሪኡ ኣብ እንዳ ኣባጊዕን ኣጣልን ዝሸጠሉ ማርኬት እዩ ከይዱ። ኣብቲ ማርኬት ዝነበረ ከዓ ዋጋ ዕዳጋ ገይሩ ርእይዎ። ማለት ክገዝእ ድልይ ደይኮነ፣ ንኽሪኦ እቲ ባህልን ህዝብን ካልቸርን ከመይ ትሸቐጥ ይካየድን ምባል ማለት እዩ። ብጣዕሚ ሰሓቢ ዝኾነ ሲን እዩ። ክቡራትን ክቡራንን፣ ጉዕዞና ዳርጋ ምውድኡ እዩ። ሓንቲ ነገር ግን ክነግረኩም፣ ካብ ጉዕዞይ ካብ ዝረኣኽዎ ማለት እዩ፣ ምስ ናተይ ዝመርሓኒ ዝነበረ ከም ዘዕለለኒ ማለት እዩ፣ እቲ ዝዓበየ ሽግር ናይ ኤርትራ እቲ ናይ ኣብ መንጎ ኤርትራን ኢትዮጵያን ዘሎ ውግእ እዩ። ወትሩ ኣብ ወጥሪ እዮም ዝርከቡ። በዚ ምኽንያት ከዓ ኩሉ ግዜ ኣብ ተጠንቀቕ እዮም። እንተኾነ ግን ከም ዘዕለኒ ኣብ ሰዓት እዚ ኤርትራ ምስ ኢትዮጵያ ስምምዕ ኣለዎም፣ ማለት ተሰማሚዖም ኣለዉ። ክሳብ ሕጂ ሓድሽ ነገር ዝመፅእ የለን፣ ግን ወትሩ ኣብ ወጥሪ እዮም። ስለዚ እቲ ምዕባለታት ከዓ ክመፅእ እዩ። ኣብ ቀረባ እዋን ኢንተርነት ኣብ ገዛኻ ምእታው ክጅመር እዩ። ኣብ ገለገለ እውን ተጀሚሩ ኢሉኒ። ከምኡውን ATM ናይ ገንዘብ መውፅኢ ካርድ እሱ እውን ክኣትው እዩ። ስለዚ ዓብዪ ተስፋ እዩ ዘለዎ። ተስፋ እዩ፣ ብተስፋ እዩ ዝዛረብ ዘሎ። ገለገለ ሰባት ከዓ ንኤርትራ ክትከዱ ትደልዩ እንተ ደኣ ሃሊኹም ከዓ ኣብ ሰዓት እዚ እቲ ናይ ቪዛ ምሕታትን ቪዛ ሓቲትካ ክቕበልካ ዘሎ ዕድል እናቀለለ እዩ ዝኸይድ ዘሎ። ስለዚ ብዙሕ ለውጥስ ይመፅእ ኣሎ። ለውጢ ደኣ ኣምፅኣልና። ኣሜን ኣሜን። ደስ ዘብል እዩ። ክቡራትን ክቡራንን ተኸታተልቲ መደብና፣ እዛ ዝረኣኹማ ናይ ጉዕዞ ናይ ሳባቲካል ኣብ ኣስመራ እያ ትብል ነይራ። ምሳይ ፅናሕኩም ከመስግነኩም ይፈቱ። እንተ ደኣ ፈቲኹማ ላይክ፣ ሰብስክራይብ፣ ሼር ምግባር ኣይተውሕዱ። ኣብቲ ኮመንት ከዓ ኤሪትራ ኢልኩም ፀሓፉ። ኤሪትራ ጥራይ፣ ካልእ ወላ ሓንቲ ትገብሩላ። ኤሪትራ ኢልኩም ፀሓፉ። የቐንየለይ። ኤሪትራና፣ ኤሪትራና፣ ወላዓባና።